ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ነቲ ህብዎ ደገፍኩም ብልቢ እንዳመስገንኩ፣ ናብዛ ናይ ሎማዓንቲ ሓጻር ግና መሳጢትን መሃሪት ዛንታ ከመሓላልፈኩም። መን ሽምካ ሓወይ፣ ናብቲ ስግር ጽርግያ እባ ኣሳግረኒ። ኣብ ጽቡቕ ሙድ ስለ ዝነበረ፣ ነታ በዓልቲ ነዊሕ ጸጉሪ ሕጽር ዝበለት ጓል ክግደሰላ ኣይተርኣየን። ሰሚዕኻኒ ዶ እዚ ሓወይ? ቴሌፎን ዓጽዩ። ኣነ ዘስግረኪ ደኣ እግሪ የብልክን ድዩ? ነቲ ኣብ ቴሌፎን ዘሕረቕዎ ኣብኣ ከውጽኦ ዝደልዮ ዝመስል ጸርጸር እንዳበለ ተዛረበ። ይቕሬታ ይኽእል እባ፣ ሎሚ ግና እንድዒ እንታይ ከም ዝኾንኩ ፍርሓት ተሰሚዑኒ። ኣንታ ሓፍተይ፣ መዋእለ ህጻናት ዝመሃሩ ቆልኡት እንዳሰገረዎስ ብክንዲ ገለ ከይፈርሐ ክትብልስ ቁሩብ ዘይትሓፍሪ። በል ይቕሬታ ዝሓወይ፣ ካልእ እኳ ዘይሓተትኩ ዘይኣስግረኒ ኢለ። ደሓር ከኣ ጽቡቕ ግበር ንመን ንማንም እዩ፣ ፈጣሪ ምእንታን ክሕጎሰልካ። እሞ ኣብ ከባቢና ካልእ ሰብ ኣሎ ድዩ ዋላስ ንስኻ ጥራሕ ኢኻ? ድምጺ ይስምዓኒ የለን። ኣንታ ሓፍተይ፣ ጥዕይቲ ዲኺ? ንምንታይ ድዩ ፈጣሪ ክልተ የዕንቲ ኣዲልኪ? ብኣልኺ ዘይትርኢ ዋላስ ምልኻፍ በዋልድ ተቐይሩ ትላኸፈኒኺ ዘለኺ? ከምኡ ዶ ኢልካ? በል ደሓን፣ ሕማቕን ጽቡቕን ኣይትዛረብ፣ ብኣለይ ክሰግር ኢላ ነታ መምርሒታ በትሪ ምስ ዘርግሐት፣ እንታይ እያ ትገብር ዘላ እንዳበለ ብኣግርሞት ክዕዘባ ጀመረ። ኮይኑ እውን በታ በትሪ ነቲ መሬት እንዳዳህሰሰት ክትከይድ ምስ ረኣየ፣ ኣታ እዛ ጓል ዓይነ ስውርቲ ኮይና ድያ? እንታይ ደኣ? እቲ ዓይና ከምዚ ጥዑይ ሰብ ዝርኢ ዝመስል የማን ጸጋም ቁለመላሕ እንዳበለ ጎዩ ብምርካብ የማነይቲ ኢዳ ሒዙ ምስ ኣስገራ፣ ኣነ ደኣ ከምኡ ዘይመሰልክኒ ምስ በላ፣ ሓቅኻ ንብዙሓት እየ ዘደናግር። ብዝኾነ ክብረት ይሃበለይ የቐንየለይ ኣሸጊረካ ምስ በለቶ፣ ደሓን ጸገም የብሉን። ናበይ ኸ ከብጽሓኪ? ደሓን እንቋዕ ጥራሕ እምበር ኣስገርካኒ፣ ካብዚ ነስ ቀስ ኢለ ክኸይድ። ብሩኽ መዓልቲ ግዳ። ደሓን ብካልእ ሓሪቐ እንደ ቁጠ ቁጠ ክብል ጸኒሐ፣ ናቱ ምእንታን ክኽሕሰኪ ከብጽሓኪ። ሕራይ በል፣ ካብ በልካ ደኣ እሞ እንዳኣለሉ መንገዶም ገበሩ። ሌላኦም ብኸምዚ ዝተበገሰ ቀስ ብቀስ ክፈትዋ ስለ ዝጀመረ ብፍቕራ ክእሰኣር ተገዲዱ እዩ። ልቢ እምበር ዓይኒ ኣይሪን ክበሃል ሓቂ እዩ። ተሰርሖም ትገብሮም ንጥፈታት ልዕልቶም ንርኢና በሃልቲ እዩ። ካብ ኩሉ ግና ኣውዲቑ ዝሓሲ ፍሕሾ ገጽ ትሕትና ተዓዲላ እያ። ጓል ምስ ልቦናኣ ትሕት ክትብል ከላ እዩ ዘምህረላ ንዝበሃል ኣበሃላ ብግብሪ ክተመስክር ኣብዚ ዓለም ዝመጸት እያ ትመስል። ትሕትና ግና ዕሽነት ዝተሓወሶ ነብስኻ እንዳወጻእካ ኣይኮነን፣ እንታይ ደኣ ማይ ኮይና ነቲ ዘዕቆራ መትሓዚ እንዳመሰለት እምበር። ክንዲ ዝኾነ ኸኣ ኣይሰሙን ሰለስቲ ኣብዚ ዓለም ካልእ ሰብ ከሎ ክንሱ ከም ናታ ብተፈጥሮ ዘይኮነስ ብሰንካ ዝዓወረ ኮይኑ እውን መዓልታዊ ንጥፈታቱ ብኣ ዝተቃነየ መወዳእቱን ሕቶ ፍቕሪ ምስ ኣቕረበላ እቲ መጀመርታ እኳ ክትቅበሎ ኣይመረጸትን፣ ዋላ ደኣ ኣይትጽላኣየ ደኣ እምበር። ምኽንያት ዘይመቐበሊኣ ምናልባት ጸገም ካየትኮኖ ስለ ዝተሰከፈት እዩ። ኮይኑ ግና ነብሳ ኣዋዲቓ ወይ ነብሰ ምትሓት ተሰሚዕዋ ዘይኮነስ ካብ ሓልዮት ዝነቐለ እምበር፣ የግዳስ ንዓለም መሊኡ ክረግጻ ዝኽእል ሃራይ ምስ ትብሎ ጥራሕ ከም ዝኾነ፣ ኣብዚ ግዜ እዚ ኸኣ ሰብ ዓይንና በሃልቲ የዒንቶም ካብ ጽቡቕ ነገር ክዕዘብሉ ዝጓዩ ናብ ሕማቕ የዘንብሉ ስለ ዘለዉ፣ ምሽ ንስኺ ኣነ ከማ ዓይነ ስውር እንተ ዝኾነ ምጸላእኩን። ስለዚ ስኽፍ ኣይበልኪ። እቶም ንርኢ ክፍኣና ስለ ዝበዝሕ ዘይረኣኹ ኢልካ ኣይትሸገሪ። ናይ ውሽጥኺ ዓይነ ብርሃን ንኹሉ ስለ ዝዕብልሎን ንስኺ ንዓይ ልዕሊ እቶም ዝርእዩ ኢኺ እንዳበለ ደጋጊሙ ምስ ለመና ሃራይ ክትብሎ ዝኸኣለት። የግዳስ ክሳብ ኣብ ዓለም ትነብር ዘለኻ ምሉእ ዝበሃል የለን። መን እዩ ምሉእ ኮይነ ዝረኣየላ ኣብ ሬሳ ሳንዱቕ ዝኣተኹላ መዓልቲ ዝበለ እሞ፣ ብርግጽ ዓለም ጎደሎ ንፍቕሮም ዕንቅፋት ዝኾነ ኣይተሰኣነን። ውሽጣ ድምቕ ኢሉ ከሎ እንዳተናኸሉ ዘድምይዋ ግን ኣይጠፍኡን። ደሓን ንኹሉ ብሓቦ ብጽንዓት ክሰግሮ እንተበለት እኳ፣ የግዳስ ዘይድየ ከቢድ ዓቐብ እንዳኾኖ ኣሸገራ። ተማዩታ ኣብ ጫፍ ክትበጽሕ እንዳበለት ሸተት ኢላ ንድሕሪት ትምለስ እሞ፣ ተስፋ ቆሪጻ ኩሉ ክትጥንጥኖ ትደሊ። ግና ኪኖ ጸላእን ብርሃን ስለ ዘሎ ተስፋ ኣይትቁረጺ እንዳበለ ሓልዮቱ ስለ ዘሪኣ መሊሳ ካብ ታሕቲ ትጅምር። ዓለም ከምኡ'ያ፣ ኩሉ ኣራት ብኣራት ትጽበ እንተኾይንካ ብህይወትካ ከለኻ ሜትካ ኣለኻ ማለት እዩ። ህይወት ጉዕዞ ካብ ኮነ ኣብ መስመር ጉዕዞኻ መሰናኽል ከጋጥም ግድን እዩ። ዝተገተረ ኣብ ቅድመኻ ይገተር ግና ካብቲ ዝወጠንካዮ መደብ ዝከኣለካ ክትፍትን ክትገብር ኣለካ እምበር ብኣግኡ ከተንሳሕብ የብልካን። እቲ ምንታይሲ ዓለም ንሰነፋት ዝኸውን ቦታ ስለ ዘይብላ። ዝወረዳ በድዐ ናይ ጸርፊ መዓት ኣዲኡ ትቁጸሮ። ንጸላኢኻ ከማን ኣይትምነየሉን ኢኻ። ሰብ ብምርጭኡ ኣብዛ ዓለም ካብ ዘይመጸ እንታይ ግበር ትብሎ ኣለኻ? ከከም ድሌትና እንተ ንፍጠር ነይርናኸ ድሌትና ዶ ምስ ረኸብና ነይርና? ክምለስ ዝግብኦ ሕቶ እዩ። ስድርኡ ምቅባል ኣብዮማ። እቲ መጀመርታ እኳ ኣታ ክልተ ጸጉሪ ክሳብ ተብቁል ዲኻ ክትጽበ ዘይትምርዖ እንዳበሉ ይርብሾ እንተነበሩ፣ እንሀልኩም ኣምጺኤልኩም ምስ በሎም ግና ኩሎም ብሓባር እዮም ገጽ ከሊኦማ። ብፍላይ ኣዲኡ ጥዑያት ከም ተሰኣነ ድየን ዕውርቲ ሒዝካለይ መጺኻ? ንዓኻ የዒንትኻ ከይዓወርኩ እንከለኹ ኣውጽኣያ ካብቲ ገዛ። ናይ መጀመርታ ናይ ኣዲኡ ዘረባ ከላላ ኢሉ ሒዝዋ ምስ ከደ፣ ሽዑ ዝተሰምዓ ስምዒት ብጣዕሚ ዘሕዝን። ሰብ ብባህርያቱ በካይዱ እንተደሊኻ ክትፈርዶ ኣለካ እምበር፣ በፈጣጠርኡ ምዝራብ ግና ካብቲ ዝኸፍአ ነገር ቁጽሪ ሓደ እዩ እንዳበለት ብውሽጣ ደም ነቢዓ። በቃ ካብታ መዓልቲ ንኔው ንወዶም ካብኣ ክፍለ ብተደጋጋሚ እንተተዛረበ እኳ ካብኣ ዝፈልየኒ ሞት እዩ ስለ ዝበለ እቲ ምፍርራሕ ናብኣ ዘንበለ። ኣቤት ዝዘነባ ናይ ጸርፊ ዘለፋ ውርደት መዓት! ዋላ እኳ ልዕሊ ዓቐን ዒቕ እንተበላ ምእንቲ ትፈትዎ ኣፍቃሪኣ ክትብል ክትጽመም ዝተገደደት። ሓደ ግዜ ኣብ መንገዲ እንዳኸደት ከላ ኣዲኡ ከምዛ ክመርሓኪ ኢላ ድምጻ ኣጥፊኣ ኢዳ ዘይሓዘታ ኣብ ገምገም ጸርፊ ምስ በጽሐት፣ ኣቲ ውርደተኛ፣ ደሓር ከኣ ዓይኒ ዘይብሎም ውላድ ዲኺ ክተምጽኢ? ከምዚ ዓይነት ሰብ ኣብ ገዛና ክኣቱ ኣይነፍቅድን ተባሂልኪ ካብ ሓደ ሽሕ ግዜ ተዛሪብና ምስማዕ ኣቢኺ እንዲኺ። ሕጂ ናይ መወዳእታ ዕድል ክህበኪ፣ እቲ ምርጫ ናትኪ እዩ። ሓደ፣ ካብኡ ርሓቂ፣ ኖእ ትብል እንተኾንኪ ግና ሎሚ ናይ መወዳእታ መዓልቲ ክትከውን እያ። እቲ መጀመርታ ትሕግዛ ዘላ ስለ ዝመሰላ እንዳመስገነት ትጓዓዝ እኳ እንተነበረት፣ ኮይኑ ግና እቲ ትሰምዖ ዝነበረ ዘስካሕክሕ ዘለፋታት ናይ መን ምዃኑ ጸኒሑ ስለ ዝተረድኣ፣ ነብሳ ክተረጋግእ ከም ዘለዋ፣ ቃል ክተምልእ ከም ዘይብላ ምስ ነብሳ ተረዳዲኣ ስቕ ኢላ ዝነበረት፣ ኮይኑ ግና ሕጅስ ክትዛረብ ስለ ዝነበራ፣ ክጅመር ከሎ ወድኺ ጠዊቑ ጠዋዊቑ ኣብዚ ጉዳይ ክኣቱ ዝደፋፍኣኒ። ክቕጽል ወድኺ ንዓይ ስኢኑ ማለት እንታይ ከም ዝኾነ መቸም ብድሕሪ ኣይጠፍኣክን እዩ። ከምኡውን ዓይነይ ምናልባት እንተዓወረ ኣስፊሐ ዝሓስብ ሕልናን ልቦናን ስለ ዘለኒ፣ ንወድኺ ከመይ ገይረ ከም ዝኣልዮ ኣጸቢቐ ስለ ዝፈልጥ ስኽ ኣይበልኪ። እንተ ናይ ውላድ ገለ ዝበልክዮ ዝህብን ዝኸልእን ፈጣሪ ስለ ዝኾነ ኣብ ናቱ ስራሕ ኣቲኺ ኣይትዛረቢ። ንከይደፍረኪ ዝከኣለኒ ገይረ። የግዳስ ክቡር መጠን ነብሱ የክብረካ፣ ሕሱር ከኣ ማዕረ ነብሱ የሕስረካ። ክተጽድፍኒ ዲኺ ደሊኺ? ሃየ ኣጽድፍኒ። ሒዙኒ ዘሎ ፍቕሪ እምበር ንዕለቱ ብማይ ዝጸሪ ረሳሕ ነገር ኣይኮነን። ህይወት ሓጻር እያ። ከለና ጸጽብቑ እንዳሓሰብና እንዳገበርና ምስ ንኸድ ንኹላህና ዘዋጽኣና። ከምዛ ንሓዋሩ ኣብዛ ዓለም ትነብሪ ኮይንኪ ኣይትዛረቢ። ክተጽድፍኒ ክትብሉን ምጽዳፍ ከም ዘሎ ኣይትረስዒ። ንዓና ንዓይነ ስውራን ከ መን ከም ዝመርሓና ትፈልጢ ዶ? ፈጣሪ እዩ ድሙቕ ዓይነ ብርሃን ኣብ ዝኸድናዮ ቀቅድሜና እንዳኸደ ዘብርሃና። ስለዚ ባእስኺ ምሳይ ዘይኮነ ዘሎ ምስ ፈጣሪ እዩ። ፈጣሪ እንተተቖጢዑ ኸኣ መቸም እዚ ንዓኺ ኣይጠፍኣክን እዩ። ብሕጽር ዝበለ ሰማይ ምድርን ይላገብ ፈጺመ ፈጺመ ፈጺመ። ምሽ ሕጂ ዳግማይ እንተ ዝፍጠር ከማን ካብ ኣፍቃሪየይ ናይ መጻኢ ሰብኣየይ ኣይፍለይን እየ። ደሓር ከኣ ዓሻ ጥራሕ እዩ ካብ ብልቢ ንዝፈትዎን ዝሓልየሉን ሰብ ዝገድፍ። ስለዚ ምርጫ ነጺር ክኸውን ተስፋ ይገብር። ክትውዕልዮ እንተ ደሊኺ ሃየ ውዓልዮ ምስ በለታ፣ ነቲ ብንፋስ ናብዝን ናብትን እንዳበለ ገጻ እንዳሸፈነ ሞኽ ዘበላ ጸጉሪ ናብዝን ናብዝን ግልሕ እንዳበለት፣ ደሓን ንስኺ ትሰምዒ ሰብ ኣይኮንክን። ንመን ገበነኛ ክተብሊ ደሊኺ? ብኢደይ ዘይኮነስ ተሳቒኺ ብገዛእ ፍቓድኪ ካብዚ ዓለም ከም ትሰናበቲ ክገብር እየ። ረሳሕ ንወደይ እምበር ከምዚ ግበርለይ እንዳበልኪ ተኻኽ ተብልዮ ነብስኺ ዘይከኣልክስ ሓዳር መርዓኻ ተራእየለይ። ጸርጸር እንዳበለት ኣብ ኣፍ ገምገም ጸድፊ ገዲፋታ ተኣዝረት። ናብ የማን ጸጋም ቆለሕለሕ መለት እሞ ከምቲ ዝበለቱ ብልባ ስለ ትርኢ ግና ንድሕሪት ገጻ ቀስ ኢላ ተመልሰት እሞ ካብቲ ጸድፊ ተኣልያ ኣንፈታ እኳ ስሒታ እንተነበረት የግዳስ ጽንዓታ ኣመስኪራ ልዕልና ኣርእያ መንገዳ ደኣ ገበረት።